ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 24 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታቱ። ብሚኒስተር ዑስማን ሳልሕ ዝምራሕ ልኡኽ ኤርትራ ኣብ ኒውዮርክ ምስ ዝተፈላለዩ ሰበ ስልጣን ርክባት ኣካይዶም። ኣብ ምምሕዳር ከባቢ ሰሳሕ ዝነበረ ጸገም ዝስተ ማይ ንምፍታሕ ዝተዋደደ ፕሮጀክት ተመሪቑ። ኣብ ዞባ ዓንሰባ ሕሩም ሕዛእቲ ኣብ ምዕቃብ ባህርያዊ ሃብቲ ልዑል ተራ ይጻወት ኣሎ። ሩስያ ንዕብለላ ሃገራት ምዕራብ ኣብ ባይቶ ጸጥታ ሕቡራት ሃገራት ተቓዊማቶ። ኪዳን ሰሜን ኣትላንቲክ ኔቶ ንሞልዶቫ ንምውራር መደብ ከም ዘለዎ ሩስያ ወቒሳ። ኤውሮጳዊ ሕብረትን ኢንዶኔዥያን ኣብ ኣጠቓላሊ ስምምዓት ተፈራሪሞም። ኣብ ዋዕላ ሓፈሻዊ ባይቶ ሕቡራት ሃገራት ዝሳተፍ ዘሎ ላዕለዋይ ልኡኽ ኤርትራ ምስ ሰበ ስልጣን ዝተፈላለያ ሃገራት ርክባት ኣካይዶም። ብመልክዕ ጸብጻብ ዝተዋደደ ትሕዝቶ ኣሎ፣ ገረመስቀል ገረዝግሄር ከቕርቦ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ፣ ጎኒ ጎኒ መበል 80 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ኣብ ኒውዮርክ ምስ ዝተፈላለዩ ሰበ ስልጣን ርክባት ኣካይዱ። እቲ ቀዋሚት ኣምባሳደር ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም፣ ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ኣህጉራውያን ውድባት ወይዘሮ ኤልሳ ሃይለ፣ ከምኡውን ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ዝርከቡ ላዕለዋይ ልኡኽ ኤርትራ፣ ብ23 መስከረም ምስ ሚኒስትራት ጉዳያት ወጻኢ ሱዳን፣ ቡሩንዲ፣ ግሪኽን ፖርቱጋልን ኣብ ዝገበሮ ርክባት፣ ኣብ ምዕዛዝ ክልተኣዊ ዝምድናታት፣ ኣህጉራዊ ሰላምን ጸጥታን፣ ከምኡውን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ተዘራሪቦም። ሚኒስተር ዑስማን ምስ ሚኒስተር ጉዳያት ወጻኢ ግሪኽ ጆርጂዮስ ጌራፔትሪቲስ ኣብ ዝገበሮ ርክብ፣ ንኤርትራን ግሪኽን ዘተኣሳስር ሓበራዊ ረብሓታትን ስልጣነን ብምዝካር፣ ዲፕሎማስያዊ ዝምድናታትን ቁጠባዊ ምትእስሳርን ምትሕግጋዝን ንምድንፋዕ ብዕምቆት ተዘራሪቦም። ኣብ ኣገዳስነት ጸጥታን ድሕነትን ማያዊ ኣካላት ኣብ ዝገበሮ ዘተ ድማ፣ ሚኒስተር ዑስማን ንህሉው ኩነታት ሰላምን ጸጥታን ዞባታት ቀይሕ ባሕርን ቀርኒ ኣፍሪቃን ዝምልከት መብርሂ ኣቕሪቡ። ነመስግነካ ገረመስቀል ገረዝግሄር። ናብ ካልእ ዜና ምስ ንሰግር፣ ኣብ ምምሕዳር ከባቢ ሰሳሕ ዝነበረ ጸገም ዝስተ ጽሩይ ማይ ብምውህሃድ ኩባንያ ዓዲ ሃሎ ክፍሊ ማይ እዚ ማእከልን ምምሕዳር ንኡስ ዞባ ደቀምሓረን ዝተዋደደ ፕሮጀክት ብ21 መስከረም ተመሪቖም። እቲ ፕሮጀክት ዒላ ባስካ ማእከል ዓዲ ዝተሃንጸ መከፋፈሊ ነቑጣን እዩ ዘጠቓልል። ኣመሓዳሪት ምምሕዳር ከባቢ ወይዘሮ ዑቕባ ኣስታ ኣብ ዝሃበቶ ቃል፣ ህዝቢ ን3 ሰዓታት ተጓዒዙ ጽሬቱ ዘይተሓለወ ማይ ክሰቲ ምጽንሑ ብምጥቃስ፣ መንግስትን ሰራዊት ልምዓትን ንዝገበርዎ ኣበርክቶ ኣመስጊና። ኣካየዲ ስራሕ ንኡስ ዞባ ደቀምሓረ ኣቶ ግርማይ እሴት ድማ፣ ህዝቢ ነዚ ኣብ መመረቕታ በጺሑ ዘሎ ምንጪ ማይ ብዕቱብ ክከናኸኖ ተላብዮም። ኣብቲ ስራሕ ንዝተሳተፈት ኣሃዱ ዝወከለ ሜጀር ሓሰን መሓመድ ኢብራሂም ብወገኑ፣ እቲ ፕሮጀክት ኣብ መፈጸምታ በጺሑ ህዝቢ ርሂዎ ምርኣዩ ዝተሰምዖ ሓጎስ ድሕሪ ምግላጽ፣ ማይ ብጽሬት ምስ ዘይተሓዝ ጠንቂ ጥዕናዊ ጸገማት ክኸውን ስለ ዝኽእል፣ ህዝቢ ብጽሬትን ውሕልነትን ክሕዞ ተማሕጺኑ። ኣብ መወዳእታ፣ ህዝቢ ሰሳሕ ናይ ምሳሕ እንግዶት ብምግባር ልባዊ ምስጋና ኣቕሪቦም። ምምሕዳር ከባቢ ሰሳሕ ካብ ከተማ ደቀምሓረ ንሸነኽ ሰሜን 4 ኪሎ ሜትር ርሒቓ ትርከብ። ኣብ ዞባ ዓንሰባ በብኸባቢኡ ዝተተኽለ ሕሩም ሕዛእቲ ኣብ ምዕቃብ ባህርያዊ ጸጋታት ልዑል ተራ ይጻወት ከም ዘሎ ሞያውያን ገሊጾም። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ኣሎ፣ ይስዕብ። ኣብ ዞባ ዓንሰባ ሕሩም ሕዛእቲ ኣብ ምዕቃብ ባህርያዊ ሃብቲ ብሓፈሻ፣ ምስሳን ሃብቲ ገረብን ዘቤታዊ ቱሪዝምን ከኣ ብፍላይ ዕዙዝ ተራ ስለ ዘለዎ ብኣተኩሮ ክስርሓሉ ጻውዒት ቀሪቡ። ኣብ ክፍሊ ቱሪዝም ዞባ ዓንሰባ ሓላፊ ጨንፈር ቱሪዝማዊ መጽናዕቲ ኣቶ ፍስሃ ሃብተ ንሕሩም ሕዛእቲ ጥንቁላሓስን ከባቢኡን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ከባቢ ሳላ ዝተገብረሉ ምክትታልን ዕቃበን ኣብ ጽቡቕ ኩነታት ከም ዝርከብን ስነ ህይወታዊ ብዙሕነት እናሰሰነ ከም ዝመጸን ኣፍሊጡ። ጥንቁላሓስ ብታሪኻዊ ቅርስታትን ከምኡውን ባህላውን ሃይማኖታውን ወግዕታት ሃብታም ምዃኑ ብምጥቃስ፣ ምስቲ እናሰሰነ ዝመጽእ ሃብቲ ገረብ ሰሓብነቱ እናዓበየ ይመጽእ ከም ዘሎ ገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን ብግዲኡ፣ ሕዛእቲ ጥንቁላሓስ ምስ ዘለዎ ታሪኻዊ ኣገዳስነትን ንከረን ዘለዎ ቅርበትን ካብ 2018 ንምሕዝኡ ብዕቱብ ከም ተታሕዘ ብምግላጽ፣ ንነበርቲ ናይቲ ከባቢ ግቡእ ሓበሬታን ኣፍልጦን ብምሃብ 700 ሄክታር ክሕዛእ ከም እተወሰነ ኣነጺሩ። ኣብ ዓመተ 2024 2025 ብወገን ቦጉ ዝርከብ ከባቢ 500 ሄክታር ተወሳኺ ሕሩም ሕዛእቲ ብምውሳኽ፣ እቲ ስፍሓት ናብ 1200 ሄክታር ክብ ከም ዝበለ ብምጥቃስ፣ ኣብዚ እዋን እዚ ኣስታት 70 ዓይነታት ኣግራብ ተሓዚኡ ምህላዉ፣ ኣብ ጎቦታት ላልምባ፣ ኢትዓብርን ዝባንን እውን ተመሳሳሊ ንጥፈታት ይካየድ ከም ዘሎ ኣፍሊጡ። ሃይማኖታውን ታሪኻውን ቅርስታት ዝሓቖፈ ኣገዳሲ ከባቢ ብምዃኑ፣ ምሕዝኡ ኣገዳሲ እዩ ዝበለ ሓላፊ ጨንፈር ባህሊ መምህር ሃብተማርያም መሓሪ፣ ቅርስታት ካልኣይ ኲናት ዓለምን መግዛእታዊ ኣሰራትን ንጥንቁላሓስ ዝያዳ መለለይኣ ስለ ዝኾነ፣ ብመንግስቲ ንዝውሰድ ዘሎ ናይ ምሕዛእ ንጥፈታት ኩሉ ኣካል ክስዕቦ ኣዘኻኺሩ። ነመስግነኪ ወኪል ኤሪና ቤትኤል ሰሎሙን። ሱታፌ ደቂ ኣንስትዮ ኣብ ማሕበረ ቁጠባዊ ንጥፈታትን ህዝባዊ ስልጣንን ንምዕዛዝ ዝሕግዝ ኣስተምህሮ ብ23 መስከረም ኣብ ከተማ መንደፈራ ተዋሂቦም። ሓላፊ ጨንፈር ሃማደአ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዝሃበቶ መግለጺ፣ ደቂ ኣንስትዮ ብሓፈሻ ኣብ ስራሕ መንግስቲ ተዋፊረን ዝርከባ ኸኣ ብፍላይ ንቕሓተን ኣበሪኸን ጽልውአንን ብቕዓተንን ኣብ ዝተዋፈራሉ ዓውዲ ንምዕባይ ክጽዕራ ኣተሓሳሲባ። ተልእኾ ሃማደአ ኩሉ መዳያዊ ማዕርነት ደቂ ኣንስትዮ ምርግጋጽ፣ ከምኡ እውን ንጡፍ ተሳታፍነተንን ረብሐአንን ኣብ መደባት ህንጸት ሃገር ክኸውን ምግባር ከም ዝኾነ ዝጠቐሰት ወይዘሮ ሰናይት፣ ውዳቤ ንድኻም ናብ ሓይሊ፣ ንዋሕዲ ድማ ናብ ብዝሒ ዝቕይር ጥበብ ስለ ዝኾነ፣ ኩለን ደቂ ኣንስትዮ ኣብ ማሕበር ክዓስላ ጸዊዓ። ማሕበር ዝተፈላለየ ኣካላት መንግስትን ግንባርን ብምውህሃድ፣ ድሑር ልምድታትን መርዓ ትሕቲ ዕድመን ንምውጋድ ዘሰላስሎ ንጥፈታት ዘተባብዕ ውጽኢት ከም እትረኽቦ ብምግላጽ፣ ኣብ ትምህርትን ሞያን ዝምዝገብ ዘሎ ውጽኢት ንምሕያል እውን ዝተፈላለየ መተባብዒ መደባት ከም ዝተኻየደ ሓቢራ። ወይዘሮ ሰናይት ኣተሓሒዛ፣ ኣብ ዝሓለፈ ዓመት ኣብ ዞባ ደቡብ ኣብ ዝተኻየደ ምርጫታት ምምሕዳራት ከባቢ፣ 118 ደቂ ኣንስትዮ ብደረጃ ኣመሓደርትን ኣካየድቲ ስራሕን ምምራጸን ብምጥቃስ፣ እዚ ኣተባባዒ እኳ እንተኾነ፣ ንዝበረኸ ውጽኢት ንቑሕ ተሳትፎኦንን ኣበርክቶኦንን መሰረታዊ ከም ዝኾነ ገሊጻ። ተሳተፍቲ ብግደአን ኣብ ዝተዋፈራሉ ትካላት መንግስቲ ብኣድማዕነት ንኸበርክታ፣ ጥጡሕ ናይ ስራሕ ባይታ ክፍጠረለን ኣዘኻኺረን። ኣብ ንኡስ ዞባታት ሻምብቆ፣ ፎሮን ናቕፋን ውጽኢት ትምህርቲ ንምግምጋምን ንምሕያልን ዝዓለመ ርክባት ተኻይዶም። ወኪላት ኤሪና ካብቲ ንኡስ ዞባ ዝለኣኽዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባታት ሻምብቆ፣ ፎሮን ናቕፋን ብልጫታትን ብድሆታትን ዝሓለፈ ዓመተ ትምህርቲ ብምግምጋም ውጽኢት ትምህርቲ ንምሕያል ብውህደት ንምስራሕ ተዘትዩ። ብ21 መስከረም ኣብ ሻምብቆ ኣብ ዝተኻየደ ኣመሓደርቲ ምምሕዳራት ከባቢ፣ ኣባላት ኮሚተ ወለዲ፣ ርእሰ መምህራንን ወከልቲ መንግስታውያን ትካላትን ዝተረኽቡሉ ርክብ፣ ሓላፊ ትምህርቲ መምህር መሓሪ ተሾመ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2024 2025 ብኮም ዝተወስደ ተወሰኽቲ ክፍልታት ናይ ምህናጽ ተበግሶ ንደረጃ ኣብያተ ትምህርትን ተሳታፍነትን ከም ዘዕብዮ ብምጥቃስ፣ ቁጽሪ ተምሃሮ ምስ ናይ ዝሓለፈ ዓመት ብምንጽጻር ብ47 ሚእታዊት ክብ ከም ዝበለ ኣረዲኡ። ርእሰ መምህራን ብወገኖም ኣብ ኣብያተ ትምህርቶም ዝነበረ ሕጽረታትን ንምቅላሉ ዝተወስደ ስጉምትታትን ብዝምልከት ዝርዝራዊ መብርሂ ድሕሪ ምቕራብ፣ ኣብ ምጅማር ትምህርቲ ዝረአ ምድንጓያት ክእረም፣ ኣብ ግዝያዊ ቦታ ዘምህራ ኣብያተ ትምህርቲ ቆላሕታ ክግበረለን፣ ከምኡውን ሕጽረት መጻሕፍትን መሳለጥያ ምህሮን ክሕሰበሉን ካልእን ዝብል ርእይቶታት ኣቕሪቦም። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር ያሲን መሓመድ ኣብ ዝሃቦ መዛዘሚ ቃል፣ እቲ ገምጋም ምስ ምጅማር ንጥፈታት ዓመተ ትምህርቲ 2025 2026 ምክያዱ ዝነበረ ጸገማት ኣለሊኻ ንምእራሙ ሓጋዚ ከም ዝኾነ ብምጥቃስ፣ ሕጽረታት ከከም ቀዳምነታቱ ንኽማላእ ከም ዝስርሓሉ ኣረጋጊጹ። ኣብ ተመሳሳሊ ዕለት ኣብ ፎሮ ኣብ ዝተኻየደ ኣኼባ፣ ሓላፊ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ፣ ዝርግሐን ተበጻሕነትን ኣብያተ ትምህርቲ ክሳብ ዝረሓቐ ከባቢታት ንምርግጋጽ ብዕቱብ ሳላ ዝተሰርሐ፣ ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮን ህጻናትን ድማ ብፍላይ ከም ዝዓበየ ሓቢሩ። ብመሰረት ዝቐረበ ጸብጻብ፣ ኣብ ዓመተ ትምህርቲ 2024 2025 ተሳትፎ ተምሃሮ ኣብ መኣዲ ትምህርቲ ብ8.5 ሚእታዊት ክውስኽ ከሎ፣ መጠን ምሕላፍ ኣብ ሃገራዊ መርመራ ሻምናይ ክፍሊ 66 ሚእታዊት ከም ዝበጽሐን ምስ ዝሓለፈ ዓመት ክነጻጸር ከሎ ብ17 ሚእታዊት ዕቤት ከም ዘርኣየን ክፍለጥ ተኻኢሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ኣብ ዝተኻየደ ተመሳሳሊ ርክብ፣ ሓላፊ ትምህርቲ መምህር ዓብዱላሂ ሳልሕ፣ ተመዝጊቡ ዘሎ ኣተባባዒ ውጽኢት ዘዛኒ ከም ዘይኮነ ብምሕባር፣ ብቕዓት ትምህርቲ ንምሕያል ወለድን መምህራንን ብውህደት ክሰርሑ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ ኢዮብ ድማ፣ መስርሕ ምምሃርን ምስትምሃርን ንምዕዛዝ ውሁድ ስራሕ ናይ ኩሎም ኣካላት ወሳኒ ከም ዝኾነ ብምብራህ፣ ኣብቲ መስርሕ ዘጋጥሙ ሕጽረታት ንምእላይ ብወገን ምምሕዳር ንኡስ ዞባ ዘድሊ ደገፍ ከም ዝግበር ኣረጋጊጹ። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያ ንዕብለላ ሃገራት ምዕራብ ኣብ ባይቶ ጸጥታ ሕቡራት ሃገራት ደጊማ ተቓዊማቶ። እቲ ባይቶ ምዕሩይ ውክልና ከረጋግጽ እንተኾይኑ፣ ንሃገራት ኤስያ፣ ኣፍሪቃን ላቲን ኣሜሪካን ውዱን ናይ ኣባልነት ቦታ ከፍቅድ ሚኒስትሪ ጉዳያት ወጻኢ ሩስያ ትማሊ 23 መስከረም ጸዊዑ። ሩስያ ንዓብላልነት ሃገራት ምዕራብ ኣብ ባይቶ ጸጥታ ክትቃወም እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ሩስያ ጥራይ ዘይኮነት፣ ህዝባዊት ሪፓብሊክ ቻይና እትርከበን ሓያሎ ሃገራት እውን ኣብቲ ባይቶ ምዕሩይ ውክልና ሃገራት ከም ዘየለ ክወቕሳ ጸኒሐን ኣለዋ። ኪዳን ሰሜን ኣትላንቲክ ኔቶ ንሞልዶቫ ንምውራር መደብ ከም ዘለዎ ሩስያ ወቒሳ። እቲ ኪዳን ንሩሜንያን ሞልዶቫን ኣብ ዘዳውብ ከባቢታት ዘካይዶ ዘሎ ጽዑቕ ወተሃደራዊ ምንቅስቓሳት ነቲ ውጥን ንምስማር ዝዓለመ ምዃኑ እያ ሩስያ ትገልጽ ዘላ። እቲ ወተሃደራዊ ውጥን ኣብ ዞባ ምብራቕ ኤውሮጳ ንዘሎ ወጥሪ መሊሱ ዘኸርር ምዃኑ ዝጠቐሰት ሩስያ፣ ልኡላውነታ ንምውሓስ እተካይዶ ወተሃደራውን ጸጥታውን ንጥፈታት ከም እተሐይሎ ኣነጺራ ኣላ። ፖላንድ እትርከበን ኣባላት ኔቶ፣ ሩስያ ክሊ ኣየረን ከም ዝጠሓሰት ብምኽሳስ ኣንጻራ ዝቐንዐ ወተሃደራዊ መናውራታት ከካይዳ ጸኒሐን ኣለዋ። ይኹን እምበር፣ እቲ ክሲ ኣብ ልዕሊኣ ጸቕጢ ንምፍጣር ዝተፈብረኸ ዘመተ ምዃኑ ዝሓበረት ሩስያ፣ እቲ ኪዳን ኣብ ቀጥታዊ ረጽሚ ንምእታው ይትኹትኽ ከም ዘሎ ኣረዲኣ። ኤውሮጳዊ ሕብረትን ኢንዶኔዥያን ድሕሪ ናይ 9 ዓመታት ዝርርብ ኣጠቓቓሊ ቁጠባዊ ስምምዓት ተፈራሪሞም። እቲ ስምምዕ ብቐንዱ ንግዳዊ ምልውዋጥን ወፍርን ንምስፋሕን ዝዓለመ ምዃኑ ሰብ መዚ ንግዲ ክልቲኦም ወገናት ሓቢሮም። ብዘይካዚ፣ እቲ ቁጠባዊ ስምምዕ ዝዓበየ ክፋል ንግዳዊ ምልውዋጥ ካብ ቀረጽ ናጻ ክሰላሰል ዘፍቅድ ከም ዝኾነ ተገሊጹ ኣሎ። ክልቲኦም ወገናት ኣብ 2024 ኣስታት 30 ቢልዮን ዶላር ንዝነበረ ንግዳዊ ምልውዋጥ ኣብ ዝመጽእ 2 ዓመታት ብዕጽፊ ንምዕባይ ከም ዝሰርሑ እውን ሓቢሮም ኣለዉ። ኣብ ዝሓለፈ ሳልስቲ ኣብ ፊሊፒንስ ዝተኸስተ ሓደጋ ህቦብላዊ ማዕበል ናብ ደሴት ታይዋን ብምልሓሙ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ኣብ ደሴት ታይዋን ዛጊት 30 ሰባት ከም ዝሞቱ ዝሓበሩ ጸብጻባት፣ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ኣረዲኦም። ብዘይካዚ፣ ብሰንኪ እቲ ማዕበል ኣብ ፊሊፒንስን ደሴት ታይዋንን ልዕሊ 3 ሚልዮን ሰባት ከም ዝተመዛበሉ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ እቲ ሓደጋ ኣብ ገለ ክፋል ህዝባዊት ሪፓብሊክ ቻይና ብምልሓሙ፣ ልዕሊ 2 ሚልዮን ሰባት ካብ መንበሪኦም ክግዕዙ ትእዛዝ ተመሓላሊፉ ኣሎ። እቲ ማዕበል ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዘመልክቱ። መንግስቲ ቻይና ብጉዳይ ኣካል ልኡላዊ ግዝኣቱ ዝኾነት ደሴት ታይዋን ብኣሜሪካ፣ ጃፓንን ደቡብ ኮርያን ዝተዋህበ መግለጺ ዘይሓላፍነታዊ ክብል ተቓዊምዎ። መንግስቲ ቻይና ነዚ ተቓውሞ እዚ ዘቕረበ፣ ሚኒስትራት ጉዳያት ወጻኢ ደቡብ ኮርያ፣ ጃፓንን ኣሜሪካን ብ22 መስከረም ኣብ ከተማ ኒውዮርክ ተራኺቦም ኣብ ዘውጽእዎ ሓበራዊ መግለጺ፣ ኣብ ከባቢ ደሴት ታይዋን እናዓበየ ዝመጽእ ዘሎ ንሰላምን ምርግጋእን ዝዘርግ ዝበልዎ ንጥፈታትን ሕቶ እጀታ ባሕሪ ደቡብ ቻይናን ስክፍትኦም ድሕሪ ምግላጾም እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና፣ ሃገሩ ነቲ ኣብ ውሽጢ ጉዳያታ ጣልቃ ዝኣቱ ናይ ሓሶትን ጸለመን መግለጺ ብትሪ ከም እትቃወሞን ከም እትነጽጎን ሓቢሩ። እቲ ዝዓበየ ናይ ሰላም ምርግጋእን ሓደጋ ንደሴት ታይዋን ናይ ምንጻል ጥሙሕ ካብ ዘለዎም ወገናትን ግዳማውያን ተሓባበርቶምን ዝመጽእ ከም ዝኾነ እቲ ኣፈኛ ብተወሳኺ ኣነጺሩ። ንባሕሪ ደቡብ ቻይና ብዝምልከት ድማ፣ ዞባውያን ሃገራት ጉዳያት ብዘተን ብምምኽኻርን ንምፍታሕ ዝገብርኦ ዘለዋ ጻዕሪ ክኽበርን ወጥሪ ንምልዕዓል ዝግበር ፈተነታት ደው ክብልን ጸዊዑ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብቐንዱ፣ ኣብ ልኡላዊ ግዝኣት ቻይና ዝኾነት ደሴት ታይዋን እተካይዶ ንዝጸንሐት ወተሃደራውን ዲፕሎማስያውን ንጥፈታት ካብ ቻይና ተሪር ተቓውሞ ክገጥሞ ምጽንሑ ጸብጻባት የረድኡ። ብደሴት ታይዋን ንዝግበር ዝኾነ ናይ ምንጻል ፈተነ ተሪር መልሰ ግብሪ ከም ዝህበሉ ዝገልጽ መንግስቲ ቻይና፣ ኣድላይ ምስ ዝኸውን ኣብ ልዕሊ እታ ደሴት ሓይሊ ክጥቀም ከም ዝኽእል እዩ ከጠንቅቕ ጸኒሑ ዘሎ። ኣብ ማእከላይ ኤስያ እትርከብ ኡዝቤኪስታን ምስ ኣሜሪካዊ ኩባንያ መፍረ ነፈርቲ ቦይንግ ናይ 8 ቢልዮን ዶላር ስምምዕ ከም ዝተፈራረመት ፕሬዚደንት ኣሜሪካ ዶናልድ ትራምፕ ሓቢሮም። ብመሰረት ስምምዕ መንገዲ ኣየር ኡዝቤኪስታን ክሳብ 22 ነፈርቲ ከም ዝሽምት ጸብጻባት ይጠቕሱ። እቲ ስምምዕ ጎኒ ጎኒ እቲ ኣብ ከተማ ኒውዮርክ ዝተኻየደ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት እዩ ተኸቲሙ። ብዘይካዚ ኣብቲ ኣጋጣሚ ኣሜሪካዊ ኩባንያ ቦይንግ ንትሕተ ቅርጺ መጓዓዝያ ኣየር ኡዝቤኪስታን ዝያዳ ንምምዕባልን ንምስፋሕን ዝሕግዝ መንገድታት ንምህድስስ ብሚኒስትሪ ጉዳያት፣ ይቕሬታ፣ ምስ ሚኒስትሪ መጓዓዝያ እታ ሃገር ናይ ምትሕብባር መዘክር ተፈራሪሞም። እቲ ስምምዕ ኣብ መንጎ ኣሜሪካን ኡዝቤኪስታንን እናዓበየ ዝኸይድ ዘሎ ቁጠባዊ ርክብን ንነዊሕ እዋን ዝጸንሕ ንግዳዊ ምትሕብባርን ዘጉልሕ ከም ዝኾነ እዩ ዝሕበር ዘሎ። ፕሬዚደንት ዶናልድ ትራምፕ እቲ ስምምዕ ልዕሊ 35,000 ዕድል ስራሕ ከም ዝፈጥር ኣፍሊጡ። እዚ ከምዚ ኢሉ እንከሎ፣ ካዛኺስታን ናይ ባቡር ምድሪ ንብረት ንምሽማት ምስ ኣሜሪካ ናይ 4.2 ቢልዮን ዶላር ስምምዕ ተፈራሪማ ኣላ። እቲ ስምምዕ ኣብ ታሪኽ ኣሜሪካ ኣብ ኣገልግሎት መጓዓዝያ ባቡር እቲ ዝዓበየ ውዕል ከም ዝኾነ ክፍሊ ንግዲ ኣሜሪካ ገሊጹ ኣሎ። እዚ ስምምዓት እዚ ዝፍጸም ዘሎ ምምሕዳር ፕሬዚደንት ዶናልድ ትራምፕ ሃገሩ ምስ ሃገራት ማእከላይ ኤስያ ዘለዋ ቁጠባዊ ርክብ ንምዕሞቕን ኣብቲ ዞባ ንዘሎ ጽልዋ ቻይና ንምምካትን ኣብ ዝጽዕረሉ ዘሎ እዋን እዩ። ዝኸበርኩም ተኸታተልትና፣ ዜናታት ንምዝዛም ቀንዲ ነጥብታቱ። ብሚኒስተር ዑስማን ሳልሕ ዝምራሕ ልኡኽ ኤርትራ ኣብ ኒውዮርክ ምስ ዝተፈላለዩ ሰበ ስልጣን ርክባት ኣካይዱ። ኣብ ምምሕዳር ከባቢ ሰሳሕ ዝነበረ ጸገም ዝስተ ማይ ንምፍታሕ ዝተዋደደ ፕሮጀክት ተመሪቑ። ኣብ ዞባ ዓንሰባ ሕሩም ሕዛእቲ ኣብ ምዕቃብ ባህርያዊ ሃብቲ ልዑል ተራ ይጻወት ኣሎ። ሩስያ ንዕብለላ ሃገራት ምዕራብ ኣብ ባይቶ ጸጥታ ሕቡራት ሃገራት ተቓዊማቶ። ኪዳን ሰሜን ኣትላንቲክ ኔቶ ንሞልዶቫ ንምውራር መደብ ከም ዘለዎ ሩስያ ወቒሳ። ኤውሮጳዊ ሕብረትን ኢንዶኔዥያን ኣጠቓላሊ ቁጠባዊ ስምምዓት ተፈራሪሞም። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባት ንሓድገኩም። ብሩኽ መዓልቲ።